ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ይብለኒ እዩ፣ ህዝቢ ትግራይ ካብ መንዶ ይበልጽ እዩ፣ ከም ዘይለዓል ጌርና ኣርቂቕናዮ ኢና። ኣብ ቀጻሊ እውን ብዝበለጸ ነድቅቑ ኢና ብምባል ቮይካም ከይ ዓው ብምባል ንፈልጦ ኣሁን ኣብ ኣዲስ ኣበባ ተኣሲሩ። ንሕና ሓንቲ ስኢናስ እስኻ ክልተ ኣንስቲ። ምስ መን ኢና እስቲ? ምስ ኣምሓራ ዲና ክንዋጋእ? ምስ ኦሮሞ ዲና ክንዋጋእ? እንታይ እዩ ዘባእሰና? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ሴሳን ብምቕጻል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንመሃር፣ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድማ ቪድዮና ምተና ግን ነሻ ነዚ ሓደሽ ኢለኹም እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እስ ቪድዮና መጀመር ክኾነና ኣብዚኣ ንጀምር። እሺ ኣሕዋት፣ ኣብ ሳይዶና ኣሎ ገዝኡ ናብ ሃገር ዝቐየረ ሰብ። እሺ። ኣብ ገዝኡ ናይ ባዕሉ ሃገር ዝመስረተ ሰብ። እዚ ሰብ እዚ ናይ ባዕሉ ባንዴራ ሰሪሑ፣ ናይ ባዕሉ ገንዘብ ኣሐቲሙ፣ ንባዕሉ ፕሬዚዳንት ናይዚ ሃገር ኢሉ ሸይሙ። በዝሒ ህዝቦም ክንደይ ይመስለኩም? 38 ሰባት ጥራሕ፣ ምስ ኣርባዕተ ኣኽላባት ማለት እዩ። ላብ ሃገሩ ንምእታይ ቪዛ ፓስፖርት የድልየኩም እናለለ ናይ ዶብ ፍተሻ እኒአዎ። ለገርም ነገር ናይ ባዕሉ መከላከያ ሰራዊት ሒዙ እዩ ብለይ ምቁራፅ ናይ 45 ዓመት ለኣክል ይቃለስ ኣሎ። ለለኮስ ኣምባገነን መራሒ እዩ ልበሃል። ኣሕዋት፣ ንእሽተይ ተጸኒሕና ካሊእ ክንሰምዕ ኢና። ብእውነት ሓሲብኩሞ ዲኹም? 30 ገለን ሰባት ጥራሕ ዘለዎ ሃገር መስሪቱ ሰብኣይ እሞ ኸዓ ካብኡ ኸዓ ካልእ ኣለዉ ኣብቲ ዓዲ፣ ኣብታ ሃገር ማለት እዩ። ብምቕጻል እዚ ነገር እዚ ኣብ ዓድና ተዝፍጠር ኣብ ሓበሻዊ እዚ ወይ ድማ ኣፍሪካ ጽባሒቱ ኣብ እስር ቤት ኢኻ ንባዕልኻ ትረኽቦ ሓት። ኦፍ። እሺ ኣሕዋት፣ ኣብ ሳይዶና ኣሎ ኣነ ይገድድ። እሺ። እንታይ ኢኺ ትኽሕስኒ? ካሕሳ በሊዐ መዓዝ ኮይነ? ሃም ማለት እኮ ይኾንኩይ፣ ግና በዲለካ እየ። እሱ ተተረዲእኪ እውን ዓብዪ ነገር እዩ። መረሳ፣ ፍቕርኻ ተቐቢለዮ እየ። ኣይትድኸሚ ፍረ፣ ኣነ ክኣምነኪ ይኽእል እየ። ፍረ፣ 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 ዋይ። ፍረ፣ ኣትየ ፍረ፣ ፍረ፣ ዋይ። ኣትየ ቆልዓየኒ። እሞ ይቅርታ ጌርካለይ ዲኻ? እወ። የፍቅረካ እየ መረሳ። ኣነ ይገድድ። ኣሕዋት፣ እዛ ቪድዮ ከም ዝረአናያ እያ። ማለት እንታይ ደምፂልኩም መሲልኩም እዛ ቪድዮ? ኣወዳት ክንዲ ምንታይ ዝኣክል ለዋሃት ምዃንና ክትዕዘቡ ደልየ። ኣዋልድ ኣሕዋተይ ወይ ድማ ኣጓላት ኣሕዋተይ ማለት እዩ። ሕዚ እቲ ዝወደቐ እቲ ወዲ ተዝኾን ነይሩ ፌንት ገይሩ ፈልጢ ክሽውዳ ተዝብል፣ ኣይ ንኻሊእ ኢኻ ወሎ ኢላ እያ ትኸድ ነይራ። እቲ ወዲ ግን ኣነ ይገድድ የፍቅረኪ ኢሉ ተቐቢልዋ። ክብሪ ንወዳት ብእውነት። ኣብዛ ዓለምናስ ሓደ ኣዝዩ ኣካታዒ ዝኾነ ኣርእስቲ ኣሎ። ገንዘብ ሓጎስ ይገዝእ እዩ ኣይገዝእን እዩ ዝብል ማለት እዩ። ኤሎን ማስክ እዚ ኣብ ዓለምና እቲ ተራእዩ ዘይፈልጥ ሃፍቲ ሒዙ ዝርከብ ዘሎ ውልቀ ሰብ እዩ ማለት እዩ። እዚ ማለት ድማ በዛ ሎሚ ዕለት 852.5 ቢልዮን ዶላር ሃፍቲ ይርከቦ ማለት እዩ። ኣብዛ ትማሊ ዕለት ዝጸሓፋ ትዊት ድማ ንብዙሕ ሰብ ኣዛራቢት ኮይና ትርከብ ኣላ። ንሱ ድማ እንታይ ድብል? እዛ ኣብዚ ትዕዘብዋ ዘለኹም ጽሕፍቲ እያ ማለት እዩ። ኣብቲ ባዕሉ ዝውንኖ ኤክስ ተባሂሉ ዝጽዋዕ ኣፕሊኬሽን እሞ ኸኣ 44 ቢልዮን ዶላር ሂቡ ዝገዝኦ ኣፕሊኬሽን፣ እቶም ገንዘብሲ ሓጎስ ኣይገዝእን እዩ ዝበሉ ናይ ብሓቂ እንታይ ይብሉ ከም ዘለዉ ይፈልጡ እዮም ክብል ተዛሪቡ ማለት እዩ። እቲ መልእኽቲ ከሕልፎ ዝደለየ ገንዘብ ሓጎስ ኣይገዝእን እዩ ንዝብል እዩ ማለት እዩ። ንስኹም ከ እንታይ ትብሉ? ኣብ ዓለምና እቲ ዝሃፍተመ ሰብ እሞ ኸኣ 850 ቢልዮን ዶላር ዘለዎ ሰብ ሓጎስ ኣይገዝእን እዩ ገንዘብ እንተ ደኣ ይብል ኣሎ ኮይኑሲ፣ ንስኹም ከ እንታይ ትብሉ ማለት እዩ? ከባቢ 62 ሚልዮን ሰባት ነዛ ፖስት እዚኣ ተዓዚቦማ ማለት እዩ። ሓሳብኩም ኣብ ቦታ ኮመንት ግደፉ። ገንዘብሲ ሓጎስ ይገዝእ ዶ ኣይገዝእን? እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት፣ ኤሎን መስክ ማለት ትፈልጥዎ ኢኹም፣ ብጣዕሚ ናይ ዓለምና እቲ ዝሃፍተመ ኣብ ሰዓት እዚ ከም ዘለና ማለት እዩ። ካብኡ ቅርሺ ሃብቲ ኣይገዝእን እዩ ዝብል ዘሎ። ብዙሓት ሰባት ኢልና ኢና ንሓስብ፣ ምስ ሃፍተምና ሕጉሳት ክንኾን ኢና። ካብኡ ግን ከም ትሰምዑ ኣለኹም ከዓ እቲ ናይ ዓለምና ዝሃፍተመ ዝበሃል ቅርሺ ወይ ድማ ገንዘብ ሃፍቲ ኣይገዝእ፣ ባ ደስታ ኣይገዝእን ይብለና ኣለዉ። እንታይ ሽሙ ዘይንገብር ኣሕዋት? ኣይዲ ሓሳብ መፅያትለይ። ካብ ናትና ተኸታተልቲ ሓደ ሰብ ዶ ንመርፅ? ቅርሺ ኣዋፂና ኩላትና ንዕኡ ንዎ። እዚ ሰብ ቅርሺ ኣዋፂና ኩላትና ንዕኡ ዶ ንዎ? ንሀብትሞ ዶ? ካብኡ ንሪኦ። ደስታ ገዝእሉ ዶ ኣይገዝእሉን? ሕዚ ኣታ ክትምረፅ ትደሊ ወይ ትምረፅ ትደሊ ኣብ ኮመንት ኣነ ኣነ በሉ። እዚ ትሪእዎ ዘለኹም ሓውና ንእሽቶ ጽምብል እዩ ዝገብር ዘሎ። እዚ ዝገብረሉ ዘሎ ጽምብል ከዓ ኣብዚ ቪድዮ እንታይ እዩ ዝብል? ኣነስ ንእሽቶ ድኳን ነይራትኒ፣ እቲ ብድሕሪኡ ዘሎ ማለት እዩ፣ ናይ እንዳ ጫማ እዩ። ከምቲ ዝደልዮ ኣይከደለይን፣ ከሲረ እዩ ዝብል፣ ከሲሩ ማለት እዩ። ሕጂ እንታይ እዩ ዝገብር ዘሎ? ብዙሕ ሰብ ትካል ክኸፍት እንከሎ መቸም ንትካሉ ንእሽቶ ጽምብል ገብረሉ፣ ሰባት ይዕድም ገለ ማለት እዩ። እዚ ሓውና ከዓ በቃ ኣነ ከሲረ እየ፣ ግን ምኽሳር ገለሲ ሕማቕ ነገር ኣይኮነን። በቃ ኣብ ህይወት ዘጋጥም ነገር እዩ፣ ክትቅበሎ ክትክእል ኣለካ። ሓዚነ፣ ርእሰይ ደኒነ ገለ ዘይኮንኩ ክገድፎ ዘለኒ እዚ ትካል፣ እዚ ንብረት ገለ ክሸጥ ዘለኒ፣ በቃ ኣነ ከሲረ እየ ትካል ገድፎ ኣለኹ፣ ንምንታይ ንእሽቶ ጽምብል ዘይገብር እዩ ዝብል ዘሎ። ኣብቲ ኮመንት ገለ ሰብ ንሓግዞ ይብል፣ ገለ ከዓ ናቱ ይላገጽ፣ ገለ ዝኾነ ሙድ ይሕዝ ማለት እዩ። ንዓይ ደስ ዝበለኒ ነገር ግን በቃ ውድቀትካሲ ምእማን፣ በቃ ምቕባል። እስኻ ሰብ ኢኻ፣ እግዚኣብሔር ኣይኮንካን፣ ፍጹም ኣይኮንካን፣ ብዙሕ ጉድለት ኣለካ። ኣብ ትምህርቲ ዝጀመርካዮ፣ ቢዝነስ ዝጀመርካዮ፣ ሓዳር ዝጀመርካዮ፣ ብዙሕ ነገር ዝጀመርካዮ ከምቲ ትደልዮ እስኻ ኣይከደልካን። ክትዕንቀፍ ትኽእል፣ ክትወድቕ ትኽእል፣ ግን በቃ ትቕበሎ። ሰብ በቃ ገለ ነገር ክጅምር ከሎ እዩ ንሰባት ይነግር፣ በቃ ይኸፍት፣ ይዕድም፣ ቶርታ ይገብር ገለ ማለት እዩ። ሰብ ክፈሽል እንከሎ ወይ ክወድቕ እንከሎ ገለ ግን ሰብ ከይሪኦ ወይ ሰብ ከይሰምዕ ሽፍንፍን ይብል ገለ ማለት እዩ። ስለዚ ውድቀትካ በቃ ሰብ ኢኻ፣ ንስኻ ክትቅበሎ ክትክእል ኣለካ። ኣብ ዝኾነ ዝጀመርኩሞ ነገር እንተዘይተዓዊትኩም በቃ ከም ዝተማሃርኩም ሕሰብዎ። ዝኾነ ነገር ከዓ ወዲቕካ ማለት እኮ ወላ ሓንቲ መኽሰብ የብልካ ማለት ኣይኮነን። ካልእ ተተረፈስ ተማሂርካ ኣለኻ። እታ መገድታ ከምዘይ ዝኾነካ ትፈልጥካ ኣለኻ። ስለዚ እንተኾነ ኩሉ ዝጀመርናዮ ነገር ኣብ መፈጸምታ እግዚኣብሔር የብጽሓዮ። ምዃን እንተ ኣብየና ገለ ምፍላጥ ተኣብያ ግን ሓዚንካ ዘይኮነ በቃ ተቐቢልካ፣ በቃ ኣነ ዝከኣለኒ ፈቲነ ግን ኣይኮነትለይን ኢልካ ነቲ ዘጋጠመካ ውድቀት ምቕባል መንፈዓት እዩ። ስለዚ ብጣዕሚ ኣድኒቐዮ ሪኦ። በቃ ኣምፂኡ እቲ ጫማ ገለገለ ይዕድሎም ኣሎ፣ እቲ ጫማ ንፅጉማት ገለ ይህቦ ኣሎ። እሱ ከዓ ተሓጒሱ ምስኡ ትሰርሕ ዝነበረት ጓል ትካሉ ይዓፁ ኣሎ። ገለ ተማሂርኩምላ ክትኮኑ ተስፋ ገብር። ላይክ ኣይትረስዑ። እሺ፣ ሕዚ ቪድዮ ከም ዝረአናዮ እዩ ማለት ብጣዕሚ እዩ ዝገርም። ንመጀመርያ ግዜ ኣነ ከምዚ ስራሕ ክዓፁ ከሎ ወይ ድማ ከሲሩ ሰብ ሰለብሬት ክገብር ተሎ ዝርኢ ዘለኹ። ብምቕፃል ዓብዪ ነገር እዩ ማለት ውድቀትካ ምቕባል ንባዕሉ ሓደ ዓወት እዩ። ተወዲኣ በቃ ውድቀትካ ዋላ ምቕባል ንባዕሉ ዓወት ኢለ ተማሂረ ዘ ነገር እዚኣ። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ኣብ ላይቭ ሓደ ጥበብ ተራእዩ፣ ብጣዕሚ ዝገርም ጥበብ ንረአ። ኮኾበይ ሰበይ ናይ ቀረባ ሓሚምካ ሰሚዐ ሕሰም ስዒሩካ ኢለት እምበር ኣነ ሞት ኣይገበርኩ መዓስ ኢለካ ግዜ ደፈሪዱ ባዕሉ ትዝታ በደልካ ትዝሓለፈ ሰናይ ተመኒየልካየ ግዜ ኣሎ ዳኛ። መስቃይ ድዩ ኣምኪኑካ ወይስ ፍቕሪ ኣየ ፈሪዱልካ? ኣይጠዓመካን ሰሚዐ ወደይ በይንኻ። እንታይ እሞ ይገበር ፍዳ ፍቕሪ ከቢድ እዩ ሰበይ ካሎ ኢኻ። ይግደድ እምበር ንበዳሊ እንታይ ከይከውን ኢልካኒ ጎዲእካኒ እንከለኻ ጽቡቕካ እንዴታ ዝደሊ ኣሄ ኣሄ ኣሄ። በስመ ኣብ ኣሕዋት፣ ራሄል ናብቲ ላይቭ ኣትያ ክትኾን ብላ ኣብ ውሽጢ እንታይ እዩ እዚ ድምፂ? ብጣዕሚ ደስ ዝብል። ዝሓፍትና ደርፊ ክተውፅእ ንፅበ ኣብዚ ቀረባ መዓልቲ። ኣይሓልፈሉ። ከም ሃገረይ ካብ መንደይ ቀይሕ እየ ዘብራብሩ። ኤየ ኒኻ ደፋር ብቐይሑ እንዲኻ ክትወዳደር ደሊኻ ኣታ ኒግር። ናይኻ እኒኦ ተፈጥሮስ መን ፈጠሮ? ቁስርያ ተኸስተ። I am happy። ቦብ ማርሌ ትፈልጦ? ቦብ ማርሌ ኒግር እዩ። ጸጉርኻ ጸጉራ ይበጽሕ መስለካ? ኣብዚ እቲ ይበጽሕ፣ ኣብዚ ዘው ኢሉሲ ኣብዚ እቲ እዩ ዝበጽሕ። ጓል ድዩ ወዲ? ደንቆሮ ወድባ ራስታፋራ እኮ እዩ። ዋ ራስታፋራ ትፈልጥ? ደርፊ ከዓ እኒኣቶ እያ። ትገርም ደርፊ ኣላቶ፣ ብጣዕሚ ትገርም ማለት እዩ። ከመይ ደርፋ መሲልካ? ከምፀልካ እየ። ዱሙ መመሪ ኣባዊቲ ጸጉሩ ከምዚ እዩ ዲሉ ኣታ ወዲ ኣጓላት ማለት ፈንቲተን እየን ብኡ። ዱሙ መመሪ ኣባዊቲ I'm happy ኤብሪቲ ዱሙ እንታይ ማለት እዩ? ሃፒ ይኹን ማለት ሃፒ። ሃፒ ማለት ኣይትጨናነቕ፣ ተሓጎስ፣ ደስ ይበልካ፣ ፍትሕ በል፣ ተዝናነ። ደይና ዓለም ተዝናነ ማለት እዩ። ርእየ ኣብ ዝኾነ ቲክቶክ እናሓለፍኩ ማለት እዩ። ኣብኡ እኒኦ ትርጉም ኣብ፣ ኣዮ፣ ኖ፣ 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 ኣብ እንትን፣ ኣብ ዲሽክነሪ፣ ኣብ ዲሽክነሪ እያ ትርጉማ። ጽቡቕ እዩ፣ ጽቡቕ እዩ። ከይተጨናነቕካ ምንባር ተተኻኢሉስ ጽቡቕ እዩ። እኒኦ ዶ ብህይወት ደራፊ? ናብራ ከቢድዎ ሞይቱ እያ። ምጭናቕ ከይሓሸ ኣይተርፍን ማለት እዩ። ኣታ ናብራ ከጽንተና ኢሉ ኣታ። ኣታ ከጽንተና ኢሉ ናብራ ዝበሃል። ርኢኻያ ዶ እዛ ምሳይ ናብ ጓዕ ትነበረት ሰበይቲ? እወ፣ እዛ ብድሕሪ ለምለም ትመጽእ ውሽማኻ እንድያ። ዋ፣ ኣታ ሰብኣይ። ችድ! ንሕና ሓንቲ ስኢናስ፣ እስኻ ክልተ ኣንስቲ። ኣታ ዘይነበረ ኣይተውግዕ። ዋይ፣ ኣታ ውሽማኻ እያ፣ ውሽማኻ እያ፣ ፈልጣ እያ፣ ውሽማኻ እያ። ውሽማ እያ። ኣታ ዓቕሚ ደኣ ስኢነ እምበ፣ ተወሽመ ተዘቕምጣስ ተጽድቐኒ እያ ነይራ እዛ ሰበይቲ። ዋይ፣ ዋይ፣ ምስክነይቲ። እንታይ ድዩ? እንታይ ድያ ኮይና ብስሩ? በይዛዋ፣ ንሳ እንትነብሳን፣ ንሳ እንትመልክዓን ድውል ኢላ በቃ ኣብ ጸገም ወዲቓ በይዛዋ፣ ምስክነይቲ። ተሕዝነካ። ዋይ፣ ኣታ ነጅስ፣ መን ይብልካ ወደይ፣ እስኻ ብሰብ ትሓዝን? ኣብ ዓለም ሙሉእ ከማኻ ዘሕዝን ኣሎ? ዓለም ብዓለማ እኮ ኢኻ ተሕዝን ዘብራውረኽ። ኣሕዚንካ፣ ኣሕዚንካ እባ ንቐብሪ ዝኸውን ንብዓት ኣስኣንካና። ዘብራውረኽ፣ ሄይ! ካብኡ ንስኻስ ብሰብ ክትሓዝን፣ ብሰብ ክትሓዝን። እሺ ኣሕዋት፣ እስካሁን ምቕጻል ድማ ናብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝርዝር ንጀምር። ንደቂ 80 90 ዓመት መራሕቲ ህወሓት ኢሉ ዝስዋእ ወዲ 18 ዓመት፣ ወዲ 20 ዓመት እንተሃልዩ ዝዓሻ እዩ፣ ኣይገብሮን እዩ። ህዝቢ ትግራይ እውን ከምታ ዝበልኩካ ሰላም እዩ ዝደሊ። ምስ መን ኢና ክንዋጋእ? ምስ መን ኢና እስቲ? ምስ ኣምሓራ ዲና ክንዋጋእ? ምስ ኦሮሞ ዲና ክንዋጋእ? እንታይ እዩ ዘባእሰና? ንምንታይ ኢና ንዋጋእ? ኣበየናይ ብሄራዊ ጥቕሚ ኢና ተጋኒና? ኣበየናይ መንጢልና? ናትና ብሄራዊ ጥቕሚ ዝመንጠልና እኮ ናይ ባዕልና እዩ። ህወሓት እዮም እኮ ዝመንጠልና። ፍትሒ ከይንረክብ፣ ሰላም ከይንረክብ፣ ማዕርነት ከይንረክብ ዝገበሩና እኮ መራሕቲ ህወሓት እዮም። 30 ዓመት ኣምሓራ እዩ ድማ ሓዲርዋ ትግራይ። ኣብ 30 ዓመት እስኪ ንሶም እንታይ ሰሪሖም? እንታይ ገይሮምላ እስኪ ንትግራይ? ንሶምን ዓሌቶምን ኣብ መቐለ G+20 ንላዕሊ ስለ ዝሰርሑ ትግራይ ሓሪፉላ ማለት ኣይኮነን። ኣየናይ ሓረስታይ ትግራይ እዩ እስኪ ብዘበናዊ ሕርሻ ዝሓረሰ? እስካዕ ሕዚ ብብዕራይ ኣይ ብኣድጊ እንድዩ ዝሓርስ ዘሎ። ኣየናይ ሓረስታይ ትግራይ እቲ 30 ዓመት መብራህቲ ዘእተየሉ? ነቲ ድኻ ትግራዋይ እሞ ከብዱ ጸጊቡ ዘይፈልጥ ኣብ ሓሰረ መከራ ዝነብር ዘሎ ትግራዋይ ሕዚ እውን ሓዊ ንምጥባስ፣ ሕዚ እውን ኣብ ሽግር ንምውዳቕ ዝገብርዎ ዘለዉ ጻውዒት ብጣዕሚ፣ ብጣዕሚ ብሽም ትግራዋይነት ዘሕዝን፣ ብስም ኢትዮጵያውነት ዘሕዝን እዩ። ግን ተስፋ ቁረጹ። ህዝቢ ትግራይ ዝሓቶ ዘሎ ካሊእ። 30 ዓመት እንታይ ሕቶ መሊስኹምሉ? እንታይ ሰናይ ምምሕዳር ኣምጺእኹምሉ? እንታይ ልምዓት ኣረጋጊጽኹምሉ? ኣበየናይ ሓረስታይ ትግራይ ጸጊቡ ዝሓድር? ርለና እኮ ወለድና ከመይ ይነብሩ? ኣዴታት ትግራይ ከመይ ይነብሩ? እቲ ካድረን እቲ ጥቕመኛን እቲ ብቡድን ብዓሌት ዝተኣኻኸበ ውሑድ ትግራዋይ እኮ እዩ ሓሊፉሉ ዘሎ እምበር፣ መብዛሕትኡ ትግራዋይ እኮ ኣብ ትሕቲ ድኽነት እዩ ዘሎ። መጠን ትግራይ ድኽነት እኮ ካብ ኢትዮጵያ እቲ ዝኸፍአ፣ እቲ ዝለዓለ እዩ። ኣብዚ መስቀል ኣደባባይ ፒያሳ ንዓ ሰለስተ ክልተ ቆልዑ ሒዘን ዝልመና እኮ ተጋሩ እኮ እየን። እዚ ሕቶታት ዘይፈታሕኻ ተለዓል ጠበንጃ ሒዝኻ ወግድ ንምባል እዚ ስሕተት እዩ። እሺ ኣሕዋት፣ ኣውሳይዶና ኣሎ ቮይካ ተኣሲሩ። እሺ። ቮይካ ተኣሲሩ። ቮይካ MK ዓብዓብ ብምባል ንፈልጦ ሓውና ኣብ ኣዲስ ኣበባ ተኣሲሩ። ኣቦ ሰላም ብዝብል ናይ ቲክቶክ ገጹ ንፈልጦ ቮይካ ኣብ ኣዲስ ኣበባ 22 ተገፊፉ ምስ ብዙሓት ተጋሩ ኣብ 24 ኣዲስ መምርያ ኮንዶሚኒየም ኣብ ዝበሃል ተኣሲሮም ከም ዘለዉ ኣብ ዝለቀቖ ቪድዮ ንምፍላጥ ተኻኢሉ። መለለይ መንነቶም ናይ ተጋሩ ምዃኑ ተራእዩ ከም ዝተኣሰረ እውን ሓቢሩ ኣሎ። ብጽሑለይ ክብል ድማ ተዛሪቡ እዩ። ኣብ ኣዲስ ኣበባ ዘለኹም ኣሕዋት ድማ ጥንቃቐ ግበሩ ኢኹም። ቮይካ ሓውናን ካልኦት ተጋሩን ከም ትስደዱ ተስፋ ይገብር። መዋጽኦ ይፍጠረልኩም። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ። ቮይካ ሓውና እንድሕር ተተኣሲሩ ናይ ሓቂ ተኾይኑ ብጣዕሚ እዩ ዘሕዝን። እቲ ነገር ሪኦም ድማ ከም ዝሰድዎ ተስፋ ይገብር። ብምቕጻል ቮይካ ኣብ ዝተኣሰረላ መዓልቲ ሓደ ሓውና ካሊእ ቮይካ መጽዩ ክርእየኩም። ፈርሃድ ላ ፈርሃድ እዩ፣ እስታይል ላ እስታይል እዩ። ፈርሃድ ላ ፈርሃድ እዩ፣ እስታይል ላ እስታይል እዩ። ንግራይ፣ ንግራይ፣ ንግራይ። እዚ እዩ ዝገብር ኣሎ ኣሕዋት። እዚ እስኻ ኢኻ ርኢኻዮ ፍሉጥ። ብምቕጻል ቮይካ ሓውና ምስ ተፈትሐ ናይ መጀመርያ ስርሑ ክኸውን ዘለዎ ነዚ ሓውና እዚ ምቅዋም እዩ። ነዚ ናቱ ኣምጺኡ ዘሎ ኒግሬ ኒግሬ እዩ ዘሎ ንዕኡ ምቅዋም እዩ። እሺ ኣሕዋት፣ ኣውሳይዶና ኣሎ ዓጸፋዊ ምላሽ ገዱ። ገዱ ዓጸፋዊ ምላሽ ሂቦም። ገዱ ኣንዳርጋቸው ንማዕተብኩም ኢልኩም ቀዳማይ ሚኒስተር ኣብይ ኣሕመድ መስክሩ ብዝበልዎ መሰረት ኣብ ሰለስተ ገጽ ዝስዕብ ምላሽ ሂቦም ኣለዉ። ኣነ ብሓጺሩ ከቕርበልኩም እየ። ናይ ትግራይ ጦርነት ካብ ውዕሊ ፕሪቶርያ ዝፍረም ዝነበረ እዋን ሰራዊት ኢትዮጵያን ሰራዊት ኤርትራን ብሓባር ዘይሳተፍሉ ዘይወዓሉን ዓውደ ውግእ ከምዘየለ ገሊጾም። ኣብ 2013 ዓመተ ምህረት ክረምቲ ሰራዊት ትግራይ ናብ ኣምሓራ እንትኣቱ ሰራዊት ኤርትራ ክሳብ ደብረ ታቦር ኣከባቢ መጺኡ ከም ዝተዋግአ ድማ ገሊጾም እዮም። ህዝቢ ትግራይ ዝኹሉ በደላት እንትበጽሖ መንግስቲ ይኹን ዝኾነ ኣካል ከም ዘይበጽሖ ድማ ወሲኾም ተዛሪቦም። ገዱ ተወሳኺ ኣብ ዝሃብዎ ምላሽ ድማ ኣብይ ኣሕመድ ንትግራይ ዘለዎ ጽልኢ ተዛሪቦም እዮም። ቀዳማይ ሚኒስተር ዝበሉኒ ብምባል ድማ ዝስዕብ ኢሎም ኣለዉ። ተጋሩ ካብ ዝበጽሖም በደል ተላዒሎም ጠንኪሮም ክወጹ ኢልካ ኣይሕሰብን። ከም ዘይለዓሉ ጌርና ሴርናዮም ኢና። ብዙሕ ሰብ ህዝቢ ትግራይ፣ ህዝቢ ትግራይ ይብለኒ እዩ። ህዝቢ ትግራይ ካብ ምንዶ ይበልጽ እዩ። ከም ዘይለዓል ጌርና ኣርቂቕናዮ ኢና። ኣብ ቀጻሊ እውን ብዝበለጸ ንድቁቕ ኢና ብምባል ተዛሪቦም እዮም። ምስዓር ከቢድ ስለ ዝኾነ እቲ ንፈልጦ ትግራዋይ ክለዓል ኣይኽእልን ኢሉኒ ኢሎም ገዱ ኣንዳርጋቸው። ገዱ ኣብይ ኣሕመድ ዝተናገራ ሓንቲ ሓቂ ኣላ ኢሎም እዮም። እቲ ሓቂ እንታይ እዩ? ካልኣይ ቪድዮ ክሰርሐልኩም እየ። ናብ ኩሉ ክባጻሕ ሼርን ሪፖስትን ግበርዎ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።